يحواتنا انتاي جيرن قبل علي حواتنا زور دولو مقتلتن محرتن سلام تخاتلتن ايد مدب كمي لهم كمي تخونو لو ما انت حيزي نايلوم حيزي اذا لهم مدب ناو خبلكم بزعبانا اي حواتنا ايو ازي مقتلتن بزح صقاماتن شجراتن زور دولو مالتي مو بحواتن بسبوتن مالتي يا يردانيو بدلات بديلم كو خنا انت خالا زني حواتنا انت خنا جن كساب امود دبصح كخون يبولون تمرعها نمنتاي تمرعوا الله ويكا نمنتاي كاب افريقيا تمصا الله نابزي ناب تفالي ناب افريقيا دي نكاب افريقيا ناب اوروبا دي ولا ناب امريكا تحرد لك ويك تحرد لك هون تمصا ويكا تحرد لك هون تمصا ننابران حدارن لك تمصا كله زمرعو كله حدار يقبر مالته يكونن ويوين كله زولد كمان ابز عالم نزل عالم زنبر ايكونن مالتي سلازي نزن حواتنا كساب مقتلتي محررتي بخرع قلقل سوات حواتنا اب قلقلس نخوخستنوسي اي غورو لهم ينوبسومو نمنتاينا نحنا ني حواتنا ندقنا نخوم قرنا نحردن بلن زلنا مالتي يوم قوي حواتنا ين دقنا ين عدد دقيقات خون دلا مالتي نادوه عدد دقيقة حرد الله كرر غيرك كتبلا خلا ازي كبير بطعمي كبير ندعي كما قرنا مالت سيطانا منفس سلازعت لنا دي بلكعتي جيجا اي تغاغيتن كوتول زي كلكا سلازي رانيا سلازي فلتنيا قدم بدلاتك كتكون تخيليا يتبدل كن كساب مقتلتن محررتن كن كخون يبولون مناطو مقتلتن محررتن بزغابير ون دقبالا يلن بسابون دقبالا يلن نزخلو زي دقبالا يلن قدفان له بدلات كاجا قدفا بكا مناطو نمر عن حدار ويكا خاب افريقيا نختمت انا بزي بروسس كتاتوا بزح صقاماتن شجراتن كم زول فلوت اماني انت خونالكا حداركا تقبر انت سي خونالكا خالي تقعد فاهم مالتي كساب كندو دبص حقن مجمريا نهيواتكا حساب الله كالاي ندقخا وليل كان حركن كاسن ندقخا حساب الله مالتي حدا يوهن كلتا يوهن زي قدس كاوغا نسدرابيتكا خا نرسل نفسها حسب مهناتو بوزح نجر كتقبر تقبأ كاسخا كواسبات في خاون كتنبر سلازي تخيل نثا نفسها انتاي قبرت تساقيا اساو زي بديلات كاريا قدفا صاقم زلو يكونن بلكعتي كسراتكا يردأ أناندي بزح خساراتك كم تخسركا بون لبها هم دغداتك ما بعد سبي اون بجيجا دي وي بدير ديو تغاغي احما قالتو انو لا تكون تخليا كم سمت زي غاغا سبي يلن مالتي ግን እንታይ ገበረት ግደፋ ትኸይ ስኻ ህይወትካ ሓድሽ ህይወት መሪሕኻ ክትከይድ ትኽእል ሰብ ኢኻ ሰብ ኣብዛ ዓለም ክነብር ከሎ ክወድቕን ክትስእን ዘሎ እዩ መውደቕቲ ክሳራታት ግድን ኣሎ እዚ ኣብ ህይወት ማለት እዩ ግን ከ ዝኾነ እዚኦም ዝዕወቱ ዘለዉ ንኹሉ ወይ ከዓ እዚኦም ሰብ ሓዳር ዘለዉ ንፉዓት ሰብ ሓዳር ንብሎም ወይ ከዓኒ ምስ ሓዳሮም ዝነብሩ ዘለዉ ሰባት ኩሉ ግዜ ፅቡቕ እንዳሓዙ ይኮኑን ዝነብሩ ዘለዉ ማለት እዩ ክንደይ ፀገማትን ክንደይ ሽግረትን ክንደይ ባእስን ክንደይ ቀይቁን እንዳሓለፉ እዮም ኣብዚ ጉዳይ እዚ ዝበፅሑ ዘለዉ ማለት እዩ ንዖም ክትርኢ እንድሕር ኮንካ ንዖም ክትመስል እንድሕር ኮንካ ግደፋ እሞ ካልእ ህይወት ትመርሕ ህይወትካ መሪሕኻ እውን ብኡ ይኮነን ህይወትካ ዕድልካ ተሰቢሩ ማለት እዩ ገና ንዓኻ ትኸውን እውን ሓንቲ ክትረክብ ትኽእል ኢኻ እሳ ስለ ዝኸለት ወይ ፍቕርኻ ወይ ህይወትካ ወይ ከዓ ኩሉ ሃብትኻ ሕያቶ ማለት ኣይኮነን ኩሉ ዝምርዖ ምስ ሓዳሩ ዝነበር ኣይኮነን ማለት ኣብ ሃገርና እውን ፍትሕ ነይሩ እዩ ይውሕድ ዳ እምበር ውሕድ ስለ ዝነበረ እምበር ነይሩ እዩ ኣብዚ እውን ግድን ምስ ሓዳርካ ክትነብር ማለት ኣይኮነን ወይ እውን ኣብ ኣውሮጳ ኣምፅያ ኢልካ እውን በቃ ብኡ ዝተወድአ ማለት ኣይኮነን ንምንታይ ኢና መቐተልቲ ንበፅሕ ዘለና
ማራ ገኒኑ ንህይወትካሲ ኣብ ፀገም ሽግር ኣብ ዘይተደለየ ነገራት ተእትዋ ኣለኻ ንዘን ትእለም ማለት እዩ ሰብ ቀቲልካ ዘይንበር ልዕለይ ትፈልጥ ኢኻ ንስኻ ማለት እዩ ነዚ ኩሉ ዘተምፅእ ከለኻ ምናልባት ካብ ኣፍሪቃ ክተምፅወን ከለኹም ብፍላይ ወይ እውን እተን ካብ ኣፍሪቃ ትመፃ ክትረዳድኡ ኣለኩም ዋላ እውን ንሕራ ኣብዚ መፅአን ንሕራ እንተዘይገይረናልኩም ዋላ ገንዘብኩም ክኸፍላኩም ከም ዘለዋ ክትረዳድኡ ክትክእሉ ኣለኩም በርከስ ብዙሕ ስራሕታት ከሲርካ ስኻ ብዙሕ ላዓል ታሕትን ኢልካ ኣምፂኻያ ክትከይድ እውን ብዙሕ ፀገም እንዲሃ ይሕሊፍካ ግን ከዓ ዋላ ገንዘብካ ተሃብካ ማለት እዩ ከም ፍታሕ ማለት እዩ እዚ ሕጂ እምበር ኣነ ዶ ንገንዘብ ኢለ ምፅአያ ወይ ከዓ ገንዘብ ኢልካ ክትዛረብ እውን ትኽእል ኢኻ ማለት እዩ ግን ዘይከውን እንድሕር ኮይኑ ኣይከውንን እዩ ያ ሰብዚ ኣይናትካን እያ ኣበይትካ እምቢላ ኣይደልን ኢላ እንታይ ትገብር እሞ እዘን ትመፃ ኣሕዋትና ካብ ኣፍሪቃ እውን ብዘየገድስ ኣውሮጳ ድዩ ዋላ ንኣሜሪካ ድዩ ሕሰባሉ ንዑ ቅድም ነዚ ነገር ዝተሓስባሉ ከለኸን ከዓኒ ኣቐዲምኩም ተሓስቦ ዘለክን እንዘይከውን ንሕር ኮይኑ ከለገና ኣብኡ ከለኸን ኣይንደሊና በላ ኒ ኣውሮጳ ወይ ከዓ ንኣሜሪካ ክነኣቱና ኢልክን ወይ ከዓ ንኸዳና ክነኣቱና ኢልክን ኣብ ዘይተደለየ ነገራት ተእትዋ ከለኸን ንሂወት ክሕሰባሉ መጀመርያ ዋላ ንስኽን ከማን ማለት እዩ ዘይከውን ንሕር ኮይኑ ንምእታው ጥራይ ኣይትበላ ንምእታው ጥራይ ንሕቲ ሓሳባት ኮንኩን ፅባሕ ንክኸውን ንዓኽን ንሂወትክን ክስእና ከም ምኾንክን ፍለጣ ማለት እዩ ምክንያቱ ኩሉ ሰብ ሓደ ኣይኮነን ክንደይ ሓፂር ዝሓስብ ሰብ ኣሎ ክንደይ እውን ሕማቕ ዝሓፅር ነዊሕ ዝሓስብ ሰብ ኣሎ ክንደይ እውን ሕማቕ ዝሓስብ ኣሎ ማለት እዩ ሕጂ ንኣውሮጳ ኣትየ ንኣሜሪካ ኣትየ ንካናዳ ይእቶ ጥራይ እምበር ካብኡ ዘይገድፎ ዝበሃል ኣተሓሳስባ እንድሕር ኣለክ ብርእስኺ ክትገድፍዮ ጥራይ ዘለክ እዚ ክኸውን ዘይክእል ነገር እዩ ማለት እዩ ንሂወትክ እንታይ ሓስክላ ኣኺ ኣብዚ መፂኸ እውን ኮ ሰብዚ ዘሳቀየክ እንድሕር ኮይኑ ብዘይ ቅሳነት ትነብር እንድሕር ኮንኪ ትርጉም ዘለዎ ኣይኮነን ንዓኸ ስታይ እዩ ሂወት ክበሃል ማለት እዩ ምናልባት ምስ ኣተወኒ ክገድፎ ክእል እየ ምስ ኣተወኒ ክሓድጎ ክእል እየ ክትብል ትኽእል ኢኺ ተሓድጉ ከዓ ትኽእል ኢኺ ናይ ሂወት ሕቶ እውን ክመፀኪ ይኽእል እዩ ማለት እዩ ድሓር ከላ ገና ነዚ ግን ሕማቕ ኣይንሕሰብ ምናልባት እስኺ ግን ከም ሰብ መጠን ንሓዳረይ ኢልክ መፂኽ ኣብዚ ዘይከውን ሰብ እንድሕር ኮይኑ ወይ እውን ከዓኒ ክኸውን ክእል ይኮሱ ዘይከውን ክኸውን ክእል እዩ ማለት እዩ ክትበኣስ ትኽእል ኢኻ ግን መጠን ዝሓለፈ ክኸውን ኣሎ ማለት እዩ ብምርርራእ ክኸውን ኣለዎ ኩሉ ማለት እዩ ናይ ኣውሮጳ ናይ ዘእትወኒ ወይ ከዓ ናይ ኣሜሪካ ናይ ዘእትወኒ ኢልካ ትርጉም ዘሎ ኣይኮነን እቶም ኣሕዋትና ከዓኒ ኣነ ብፕሮሰስ ኣምፅአያ እንድያ ኢልኩም ኣብ ርእሲአን ፀቕጢ ኣይትገበሩለን ከምኡ ገርኩም መራ ፀቕጢ ኣይትገበሩለን ፀቕጢ ጌርካላ ጓል ኣንስተይቲ ዋላ ሓንቲ ትርጉም ዘሎ ኣይኮነን ማለት ፀቕጢ ጌርካላስ ድሓር ክትስቀጥ እውን ፅባሕ እንኮ ሽዑ ገዲፋትካ ትከይድ ትኽእል እያ ማለት እዩ ንሰብ ሓሊኻ ተፅንዖ ኣይትኽእልን እያ ናይ ሎማዓንቲ መደበይ እዚኣ ነይራ ኣሕዋተይ ካብ ዝነገራ እዚ ንተኣለ ካብ መቕተልትን ካብ መሓረርትን ካብ ሰብ ምቕታል ንተኣለ በጃኹም እዚ ንነፍስኻ ኣብ ደልሃመት ተእትዋ ኣለኻ ማለት እዩ ትፈርዳ ኣለኻ ማለት እዩ ሰብ ቀቲሉ ሰብ ስለ ዘይነብር ካብዚ ነገር እዚ ንተኣለ በጃኹም ስለ እግዚኣብሄር ነዚ ክነሓስበሉ ዘለና ኣቐዲምና ክሕሰቦ ዘለዎ ማለት እዩ ከቢድ እዩ ብጣዕሚ እዩ ከቢድ ሰብ ቀቲልካ ክትነብር ኣይትኽእልን እያ እንታይ ኣምፆ ነዚ ኩሉ እዚ እዛ ሰብ እዚኣ ፅባሕ ንጎሆም ክትዕረቕ ትኽእል ኢኻ እንታይ ይፍለጥ ስለዚ በጃኹም ካብዚ ነገር እዚ ንርሓቕ ዓብይ በደል እንተበዲላትካ ልብኻ ዝሰብር ክኸውን ይኽእል እዩ እንተኾነ ግን ኣቐዲምኩም ተሓስቦ ክትክእሉ ኣለኩም ማለት እዩ ናይ ሎማዓንቲ መደበይ እዚ ነይሩ ካብዚ ነገር እዚ ንርሓቕ በጃኹም እዛ ቻነል እዚኣ ከዓ ንክትዓቢ ከዓኒ ሞራል ሃቡና ተስፋ ሃቡና ላይክ ሼር ሰብስክራይብ ግበሩልና ዝተፈላለዩ ነገራት ነቐሪብና በዚ መደብ እዚ ማለት እዩ ሰሰናዩ ጠጥዕሙ ንዓኹም